በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ አስሮ ወሰዱሱ ለታኅሣሥ በዛቲ ዕለት ዐረፈ ጌዴዎን አሐዱ መሳፍንተ እስራኤል ወዝንቱም ነገደ ምናሴ ወስመ አቡሁ ዮአስ ወአስተርአዮ መልአከ እግዚአብሔር ወሴሞ መስፍነ ላዕለ ደቂቀ እስራኤል ወአዘዞ ከመ ያንህል ምስዋዕ ጣዖታት ወይግዝም ዕፀወ ወይህንጽ ምስዋዕ ለእግዚአብሔር ወይሱዕ በውእቱ ዕፅ ዘሰበረ ወገብረ ኩሎ በከመ አዘዞ። በሓደ አምላኽ ብዝኾን በአብ በወልድ መንፈስ ቅዱስ ስም አሚንና 16 ታኅሣሥ በዛ ዕለት እዚኣ ጌዴዎን መስፍነ እስራኤል ከም ዝዓረፈ ንናገር። እዙ መስፍን ካብ ነገደ ምናሴ ዝውለድ ኮይኑ ናይ አቦኡ ሽም ዮአስ ዝበሃል ነይሩ። መልአክ እግዚአብሔር ድማ ተገሊጹ መስፍን ናይ ደቂ እስራኤል ከም ገይሩ ክሾሞ አዘዞ። ሾሞ እሞ ከምኡ ድማ ጣዖታትን ኣብኦም ዘለዉ ኩሎም ኣጥፊኡ ካብ ኣዕፃው ወይ ድማ ኣእዋማት ቆሪፁ ንእግዚአብሔር መስዋዕት ከቅርብ አዘዞ። ከምቲ ዝኣዘዞ እውን ገበረ። ወነጸሮ መልአክ እግዚአብሔር ወይቤሎ ሁር በኃይልከ ወታድኅኖሙ ለእስራኤል እምእደ ምድያም ወናሁ ፈነውኩከ። እቲ ታሪክ ስፍሕ ዝበለ እዩ። ምዕራፍ 6 መጽሓፈ መሳፍንቲ ኢና ንረኽቦ። መልአክ እግዚአብሔር ተመልኪቱ ድማ ከምዚ ይበሎ ንእስራኤል ካብ ሚድያማውያን ኢድ ክተድሕኖም ኢኻ ሙኺድ ልኢኸካ ኣለኹ በሎ። መድያማውያን ኣዝዮም ሓያላት ኮይኖም ንህዝቢ እስራኤል መከራ የብዝሕሎም ስለ ዝነበሩ ኣብቲ ዘመን ንሱ ከምዚ ሕዚ ኣብ ዘመንና መከራ ዘበፅሐልና ዘሎ ብዓለም ምሉእ ኣብ ልዕሊ ህዝቢ ትግራይ ዘሎ መከራ ማለት እዩ። ወይቤል ጌዴዎን እመታድኅኖሙ ለእስራኤል በእዴየ በከመ ትቤናሁ ኣነ እሰፍሕ ጸምረ ብዝተ ውስተ አውድ ወእምከመ ወረደ ጠል ውስተ ጸምር ባህቲቱ ወኩሉ ምድር ይቡስ አአምር እንከ ከመ ታድኅኖሙ ለእስራኤል በእዴየ በከመ ትቤ ወኮነ ከማሁ። እምበኣር ብኢደይ ንህዝቢ እስራኤል ክተድሕኖም እንተኾንካ ሕዚ ዘዳለኽዋ እኒኣ ፀጉሪ በጊዕ ጸምሪ ይብሎ ዝተፈረኸት ፀጉሪ በጊዕ እኒኣ ካቕምጣ እየ እሞ ንኻሊእ መሬት ብደረቑ ከሎ ንሳበይና ኣብ ልዕሊኣ ጠሊ እንተወሪድዋ ኮይኑ ንህዝቢ እስራኤል ከም ተድሕኖም ሽዑኡ ከኣምን እየ በሉ። ኣውሊ ኣፍታ ፀጉሪ ጥራሕ እንተወሪዱ ወጄሰ ጌዴዎን በሳኒታ ወአጸሮ ለውእቱ ጸምር ወወፅአ ማይ እሙእቱ ጸምር መልአ ኣይገን። እምበኣር ንጎሆ ተሲኡ እታ ዝበላ ቃል ተፈፂማ ትለየደወላ ኢሉ ነታ ፀጉሪ እንተለዓለ ማይ መሊኣ ዝፅመቑ ማይ መሊኣ ፀንሐቶ ይብል። ተኻሊእ መሬት ግን ደረቕ እናሃለወ ወይቤሎ ጌዴዎን ለእግዚአብሔር ኢትትማዕ በመዓትከ ላዕለየ ወእንግርከ ካዕበ አሐተ ነገረ ጸምር ይኩን ይቡሰ እንተ ባህቲቱ ወውስተ ኩሉ ምድር ይረድ ጠል ወገብረ ከማሁ እግዚአብሔር በይእቲ ሌሊት ወኮነ ይቡሰ ጸምር ባህቲቱ ወውስተ ኩሉ ምድር ወረደ ጠል። እምበኣር ሕዚ እውን ኣይትቆጣዕን ብመዓትካ እዚኣ ስለ ዝብለካ እሞ ሓንቲ ነገር ግን ክሓተካ ሕዚ እውን ክልምነካ ምልክት ሃበኒ። ነዛ ጸምሪ እዚኣ ድማ መሊስካ ንበይና ደረቕ ነቲ መሬት ግን ኣውሊ ክኸውን ግበረለይ ኢሉ ለመነ። ከምኡ ድማ እግዚአብሔር ገበረሉ። ወአጽንኦ መንፈሰ እግዚአብሔር ለጌዴዎን ወነፍሐ ቀርነ ወወውአ አብያዝየር በድህሬሁ ወፈነወ መልእክተ ውስተ ኩሉ ምናሴ ወአብዮ ውእቱኒ እምድህሬሁ ወፈነወ መላእክተ ውስተ አሴር ወውስተ ዛብሎን ወንፍታሌም ወአርጉ ወተቀበልዎ። ጌዴዎን ናይ እግዚአብሔር መንፈስ ሓዲርዎ ጸንዐ ብረድኤት እግዚአብሔር ከጽንዐካ ከለኹም እዩ። ነጋሪት ወቕዐ ነጋሪት ማእወጂ ነበረ ተቐደም ነጋሪት ወይ ዓብይ ኸበሮ ናይ ቤተ ክርስቲያን ከም ማለት እዩ። ኣብያዘር ዝተባሃለ እውን ነይሩ ፈከረ ናብ ነገደ ምናሴ ዝኾኑ ዘመዳቱ ኩሎም እውን መልእኽቲ ለኣኸ። ንሱ እውን ብድሕሪቱ ኮይኑ ይቕጽል ነበረ። ናብ ነገደ አሴር እውን ናብ ነገደ ዛብሎን እውን ናብ ነገደ ንፍታሌም እውን ናብዚኦም ኩሎም መልእኽተኛታት ለኣኸ እሞ
نتملأختنياتاتو ناوصو تقبلوهم وجيس جيديون وكله حزب زمسليه وحدروا استمدر أروئيد وتئينتم لمديام والأمالك من قلمس مسوا زأنباريم وستقولا جيديون بار قسكيسو تقعزا مستمزماد كلهم مسؤول زلو أروئيد نابز بهالعدد ما خيرم سفرو ناي ميديام ناي أمالك سراويت دما انباري ما بسبحال قولا بوتا أبزرلو مسوئي سفرو يبل ويبيلو እግዚአብሔር ለጌዲዮ ብዙ ህዝብ ዘምስሌከ ከመእይክ ለአግኦቶም ለሚዲያም ውስተ እዲሆሙ ከመእይት መኩ እስራኤል ላይሌ ወይበሉ እዴና አድሃናተን እግዚአብሔር ድማን ጌዲዮን ከምዚ ወሎ ኢና አድህናትና بقولتنا دحنا ناولو خيمك حمئنتان بإدوم نا ميدياماويان سبات خمزياتو انتان كفلتو حزب خابوزحات يوم قنصوم بلو ويبيلو እግዚአብሔር ለጌዲዮን ንግሮም ለህዝብ ወበሎም ዘይፈርህ ምንየኩም ለይግባ እምሃበ ህዝብ ወተመይጡ እምድህረ ገለአድ ወገው እምህዝብ ክልኤቱ እልፍ وأسرامت وترفو ألف بار نجدون كم زوال እግዚአብሔር نهزوخا بلهم وتزفر حملس إلك أوج بلهم تملسوا دما كل التشحذ أكل عسرا شحذ أكل تملسوا كل ألف بلهم كل تشحذ خانو طرح قرايو ويبيلو እግዚአብሔር ለጌዲዮን عدي بزو حزب أوردهم حابماي وأمكرهم لك بهيه وألا إن أنا أبي لك أمنت يهورو مثلك وأوردهم حابماي لحزب እግዚአብሔር መልስ ድማን ጌዲዮን ከምዚ በሎ ናማ ያውርዶ አነ ድማ ዝብለካ ሰባት مسخ يخيدو مسخ يخيدو زبلا كاسات مسخ يخيدو ولا ويبيلو እግዚአብሔር ለጌዲዮን كل ذات بلسانه اماي كما يستيك አቅም انت باتيتو وكله اذا استبرك ببركيو كما يستي አቅም انت باتيتو بار نفط مايك مسوردو مايك ستي كلو خم كلو بملحاسهم تساتيمو خينم نوينهم فلايا تمتم بركي خمس ساتي دما نوينهم فلايا بالا كاو وكانه القوم ولا ساتي بلسانهم 300 وألا ترفو حزب استبركوا ببراكيهم كما يستوي معي اتم بملحاسهم كم كلو خينهم زساتي سبات قطرم 300 خوانا تمزقاري حزبي ببركم غيرهم ساتي ويبيل እግዚአብሔር ለጌዲዮን በእሉ 300 بئسي إلا كما زساتيو أدهنكم وأقبؤهم لمديان واستأديك وكل حزب واستأبياتهم يأتوا المؤتم أفت مصحف قدس قطتا تايزون عراف شوعات توصر شوعات مصحف مسافن እግዚአብሔር ድማ ንጌዲዮን በዞም بإيدهم حافينهم زساتيو 300 تم 300 بإيدهم حافينهم ساتيو سبات كدحناكم إيه نمدياماويان كع أبيدكم أهل فخبكم إيه تزترف حزب جنا نفس وكف نناب عدو ملس ولا تزترف حزب مالت ناي شحن شو عتبي تنخون لخفت قلت شح مالتي إذا أكل حزبي يملسنا عدو تنبركخو ستيزولا زلو قوم يلو عززو يبل وبيئت ليلت نفو أقرنته اللو 300 بئسي وصار هو يبيلو حيل ذا እግዚአብሔር وكنات جيديون بار تم 300 تدالو سبات تصويعهم زخدو
ድምፆም ዓወቢሎም ሓይሊ ናይ እግዚአብሔር እዩ ጦር ድማ ናይ ሰራዊት ናይ ጌዴዎን እዩ እናበሉ ወይ ከዓ ኩናት ናይ ጌዴዎን እናበሉ ተዛረቡ። ወሰወሰምኡ ሰብአ ሚድያም ቃል አቅርንት ወዳየ እግዚአብሔር ፍርሃተ ውስተ ልቦም ወደንገጹ ወጎዩ ወአግባ እግዚአብሔር መጥባሕተ ብእሲ ላዕለ ካልኡ በውስተ ኩሉ ትዕይንት ኮነ ቀትል በበይናቲሆሙ ወቀተልዎሙ ለሄሬብ ወዜብ ወመኳንንቲሆሙ ወለዛብሄል ወስልማና ነገሥቶም ወቀተልዎሙ ወቀተሉ እመሰራዊተ ሚድያም 10,000 ወእስራ ምእተ ሰብአ አፍራስ እምበኣር ከምዚ ኢሎም ሓይሊ ናይ እግዚአብሔር እዩ ኩናት ናይ ጌዴዎን እዩ ኢሎም እቲ ናይ መለኸት ድምፂ ይብሎ ወይ ከዓ ናይ ቀርኒ ድምፂ እውን ነይሩ ብናይ ገጠረ ፃውዓ ብናይ ዓድና ታቲላ እውን ይበሃል ከባቢ ዝፅዋዕሉ ይህሉ ኸውን ብናይ ቀርኒ ድምፂ ገይሮም ድምፂ ምስ ሰስምዑ መለኸት ዋላ ክንብሎ ንኽልና ፀገም የብሉን ናይ መለኸት ድምፂ ምስ ሰስምዑ እግዚአብሔር ፍርሓት ኣብ ውሽጦም እተወሎም ነቶም ምድያማውያን ካብ ሄሬብ ካብ ዜብ ካብዚኦም ኩሎም ካብ ስልማና ካብ ዛብሄል ዝነበሩ መኳንንቲ ነገሥታት ኩሎም ተቐተሉ እስካዕ 12,000 ዝኣክል በዓል ፈረስ እዩ ተወዲኡ ናታቶም ወእምዝ ተትህቱ ሚድያም በቅድሚሆም ለእስራኤል ወኢደገሙ እንከ አልዕሎ ርእሶሙ ወአይረፈት ምድር 40 ዓመተ በመዋዕለ ጌዴዎን ወእምዝ አይረፈ በሰላም ወስብሐት ለእግዚአብሔር ለዓለመ ዓለም አሜን። ካብኡ ንድሓር ሚድያማውያን ኣብ ቅድሚ እስራኤላውያን ተዋረዱ ዳኣ እምበር ኣብ ልዕሊ እስራኤላውያን ከምቲ ቀደሞም ከምቲ ልማዶም ብትዕቢት ክመፁ ልዕል ክብሉ ኣይከኣሉን። ብጌዴዎን ዘመን ን40 ዘመን ዝኣክል ን40 ዓመት ዝኣክል እታ ምድሪ ሰላም ረኸበት። ጌዴዎን እውን ብሰላም ኣዕሪፉ ናብ እግዚአብሔር ከደ ምስጋና ንእግዚአብሔር ይኹን። ሰላም ለከ ጌዴዎን ሃያል መስፍነ እስራኤል ዘተከስተለከ እምሃበ ልዑል ትእምርተ ልደቱ እማርያም ድንግል ውስተ ስፍሃ ይብስት ጸምር እንዘይወርድ ጠል ወዛቲ ለተስካሮም ለቅዱሳን ሰማዕታት አባ ሀርወግ ወሐናንያ ወኩዚ ወሰንሰራዲን ወአውንያስ እምሃገረ አክሚም ወጋውር ወተስካራ ለማርያም እህተ ሙሴ በዛዕለት እዚኣ ድማ ዝኽሪ ናይ ቅዱሳን ሰማዕታት አባ ሀርወግ ሐናንያ ኩዚ ሰንሰራዲን አውንያስ ዝበሃሉ ካብ አክሚም ዝተባሃለት ዓዲ ዝርከቡ ካብ አክሚምን ካብ ጋውርን ዝተባሃለ ዓድታት ዝተረኸቡ ዝዝከርሉ እዩ። ከምኡውን ዝኽሪ ናይ ማርያም እህተ ሙሴ እዩ። ወስብሐት ለእግዚአብሔር ቻነን ይምሃረን በጸሎተ ኩሎም ቅዱሳን ለዓለመ ዓለም አሜን። ሰላም ለክሙ ዘማይ አእምሮ አፍላክ ሐናንያ ወኩዚ ወሀርዋግ ብፁዓን ሄራን መምህራን ሕግ አሃውፅ ማህበረ ነዋርከን ወባረኩነ በደርግ እስመ በረከተ ለደቂቅ ይህቡ አእሩግ ምስጋና ይኹን አብ ንወልድ መንፈስ ቅዱስ ሎመስክ ዘለዓለም አሜን።